سلام كبرات تختاتلتي يوتيوب شانل سينما سمرن لومون كم وترو زتفرالي سبورتا وحبرتات فيزنا لكم قريبنا لنا بمقتالكم بخبر نقدم ሎሚ ተቀራርምቲ ብናይ ውልቂ ግዜዮም ማለት ክሮኖሜተር ውድድሮም አካይዶም እዛ አፖዝ ተአንገደት ናይ 27.2 ኪሎ ሜትር መበል 13 መድረክ ድማ ብሓርፋፍ ገምጋም ኣብ ሰዓት 46.6 ኪሎ ሜትር ዝተጓዓዘ ፈረንሳዊ ጁሊያን አላፊሊፕ ናይ ክለብ ዳኬነንኪ ክሰብ ብ35 ደቂቕ ንውድድሩ ብምፍጻም ናይ ቀዳማይ ደረጃ ቦታ ክሕዝን ከሎም እንግሊዛዊ ጋረን ቶማስ ድማ ብ14 ካሊታት ተበሊጹ ናይ ካልኣይ ቦታ ረኺቦም ኣብዚ ናይ ሎሚ ዓመት ቱር ዲ ፍራንስ ዝናድ ምንቅስቓስ ዝተራእዩ ኤርትራዊ ኣባል ክለብ ኮፊድስ ናትናኤል ብርሃነ ድማ ንውድድሩ ኣብ ሰዓት 41 ኪሎ ሜትር እናረገጸ ካብ ዕውት ናይዛ መድረክ ጁሊያን አላፊሊፕ ብ4 ደቂቕን 46 ካሊታትን ግዜ ድሒሩ ናይ መበል 127 ደረጃ ሒዙም በዚ ናይ ሎሚ ውፅኢት ተሓጊዙ ድማ ፈረንሳዊ ጁሊያን አላፊሊፕ ብ53 ሰዓታትን 1 ደቂቕን 9 ካሊታትን ንናይ ግዜ ቢጫ ማልያ ጌና ኣይተመንጠለን ዘሎም ኤርትራዊ ናትናኤል ብርሃነ ድማ ብ1 ሰዓትን 25 ደቂቕን 41 ካሊታትን ግዜ ብምድሓሪኡ ኣብ መበል 113 ደረጃ ዝርከብ ብ277 ነጥቢ ቀጠልያ ማልያ ስሎቫኪያዊ ፒተር ሳጋን ክብሩ ኣይድፈረን ዘሎም ናትናኤል ብርሃነ ድማ ኣቐዲሙ ብዝኣክቦ 17 ነጥቢ ተሓጊዙ ኣብዛ ማልያ ኣብ 54 ተርታ ኣሎም ስፓኛዊ ኤንሪክ ማስ ናይ ክለብ ኪክሴፕ ብ53 ሰዓትን 3 ደቂቕን 53 ካሊታትን ጻዕዳ ማልያ ናይ መንስያት ኣብ ዱባኑላ ክመርሕ ዝቐነ ኮሎምቢያዊ ኤጋን ቤርናል ድማ ብ8 ካሊታት ጥራይ ተበሊጹ ኣብ ካልኣይ ተርታ እዩ ዘሎም ንተቀራራማይ አንበሳ ዓቀብ እትወሃብ ቀያሕ ነጠብጣባዊት ማልያ ማለት ፖልካ ዶት ጀርሲ ናትናኤል ብርሃነ ብ54 ነጥቢ መራሒ ዘሎ ቤልጂማዊ ቲም ዌለንስ 30 ነጥቢ ከሲሩ ኣብ 50 ተርታ ተቐሚጡ ይርከብ ብጋንታ ደረጃ አሜሪካዊ ትሬክ ሴጋፍሬዶ ብ59 ሰዓታትን 16 ደቂቕን 27 ካሊታትን ቀዳሚት ዘላ ክለብ እያ ሙቢስታር ብ10 ደቂቕን 12 ካሊታትን ድሒራ ካልአይቲ ክትከውን ከላ ናይ ናትናኤል ፈረንሳዊት ኮንቲኔንታል ክለብ ኮፊድስ ድማ መበል 20 ቦታ ዓቂባ ትጓዓዛላ መበል 106 ግዚኡ ዝካየድ ዘሎ ቱር ዲ ፍራንስ ጽባሕ ካብ ታቨርገስ ተበጊሱ ኣብ ቱርማሌ ብዝዛዘም ናይ 117.5 ኪሎ ሜትር ውድድር ክቕጽል እዩ እዚ ከምዚ ኢሉ እንከሎ ኤርትራዊ መክሰብ ደበሳይ ኣብቲ ንመበል 18 ግዚኡ ዝካየድ ዘሎ ቱር ኩንካይ ሌክ ቻይና ይሳተፍ ከም ዘሎ ዝፍለጥ እዩ ሎሚ ተቀዳደምቲ ንውድድሮም ካብ ቻካ ክሳብ በርድ አይስላንድ ኣብ ዝተዘርግሐ ቦታ እዮም ኣካይደሞም እዛ ኣብ መጀመርያን ጫፍን እንተዘይ ኮይኑ ኣብ ማእከላይ ትሕዝቶ ግን ተረርቲ ዓቀበት ዘጠቃለለት መድረክ ነቶም ናይ ምሕካር ክእለት ዝነበሮም ተቀዳደምቲ ነጥቢ ኣክሲባ ሓሊፋላ በዚ መሰረት ሮማንያዊ ተቀዳዳማይ ኤድዋርድ ሚካኤል ግሮሱ ብ2 ሰዓትን 52 ደቂቕን 57 ካሊታትን ቀዳማይ ምዃን ኣብ መድረክ ክዲብ እንከሎም 1 ደቂቕን 45 ካሊታትን ግዜ ዝደንገ ንክለብ ባይክ ኤድ ወኪሉ ዝሳተፍ ዘሎ መክሰብ ደበሳይ ድማ መበል 64 ደረጃ ሒዙ ውድድሩ ዛዚሙሎም بحفشة ذكرخبا وتصيد دما ناي غزي ماليا كولومبياوي روفينسن تشابولاد بولول ناي 17 ساعاتن 2 دقيقن 47 كاليتاتن جينا مريحنتو عاقيبو يقصلالهم ابزانينت بماليا ام مبل 16 نبره ኤርትራዊ መክሰብ ደበሳይ ግን ናብ መበል 26 ለጠቂሉሎም ናይነት በማልያ አብዝባን ሮባንያዊ ኤድዋርድ ሚካኤል ግሮሱ ክትብሉን ከላ መክሰብ ደበሳይ ድማ ብእኩብ 12 ነጥቢ ኣብ መበል 20 ተቐሚጡሎም ብጋንታ ደረጃ ኮሎምቢያዊት ክለብ ሜዴሊን ትቕልሳላ ጀርመናዊት ክለብ ባይክ ኤድ ድማ ጌና ንቦት ኣብ ሙሓስያ ናብ ዝቕጽል ውድድር ተቋምት ዘላ ኣብ ሃገረ ግብጽ ተዳልዩ ክካየድ ዝቐነየ ውድድራት ዋንጫ ኣፍሪቃ 2019 ሎሚ ዓርብ ምሸት መጋረጂኡ ዓጺሎም እዚ ኣብ መንጎ ሴኔጋልን ኣልጄሪያን ዝተኻየደ ፀወታ 2 ደቂቕ ጥራይ ብዝተላዕሎም ኣጥቃዓይ ኣልጄሪያ በቕዳድ ቦነጃ ብዝረኸበ ዕድል ንልዳት ኣብ ዝለኣኸሎም ንተኸላኸላይ ሴኔጋል ሳሊፍ ሳኔ ኣብ ሰለፉ ተጋጫ ኣንፈታ ብምቕያር ንሓላ ውልዳት ኣጋግያ ኣብ ሰኪዕት ብምዕላባ ብእዋኑን ፀወታ ክትመርሖ እያ ተረእያ ፀወታ ድማ ዝበዝሕ ግዜ ኣብ ማእከል ሜዳ ዝተሓፅረን ብዙሕ ፋውላት ዝተራእዩ ነይሮም ፀወታ ድማ ብሓፂር ምቅባልን ኣብ ማእከል ሜዳን ተሓፂሩ ንዕረፍቲ ኣምሪሖም ድሕሪ ዕረፍቱን ፀወታ ካብቲ ዝነበሮ ክቕልጥፍ ረስን ዝነበሮን ፀወታ ይተራዩ ኣብ መበል 59 ደቂቕ ሴኔጋላዊ ኢስማኤል ሳር ንልዳት ዝለኣኻ ኩዕሶም ተኸላኻሊ ኣልጄሪያ ብኢዱ ተንኪፉ ብምባል ሪጎለ ተኣዚዛ ነይራ ብባር ተራእያ ግን ኢዱ ኣብ ነብሱ ለጊቡ ምንባሩ ክትስረዝ ተራእያ ኣብ መበል 7 ደቂቑን ሴኔጋላዊ ስቫይሊ ዝፈተና ኩዕሶ ሓላ
ولدات ألجيريا كدحنا خيليوم ألجيريا بوغنم بمنجدي بيلال زجبروا فتنة بتخلخل تتجاجع لدات تجوز جزء وتيم بزي كاز السنغال بمنجد نياغ مسحال ولدات تراخيب زي تتكمل لاكو عصون حانتي كابتن زتك أسا فتنتات السنغال يام زتوسخ شطو بزي من باردمام ألجيريا دهر عسران شعاتن عمتات نزا وانشا نخلاي جزيئات عوة اللازلام أبزق تمزي فرنساوي تسقطها باير مونيخ نبر فرانك ريبيري أب ساليم كايرو ترخيبو بعود ألجيريا كحقوسن كسراسرن ترايم دهري كوانش أفريقيا مملاسي أنا مس إنجليزاويت كلب أرسنال كتسمبري بهجي ويلفرد زهم زي نهاجرات غانتو ايبوريكوس وكيلم اوانچ افريقيا 2019 ግብፂ ዘንገደቶ ክሳተፍ ጸንሕም አባል እንግሊዛዊት ክለብ ክሪስታል ፓላስ ዝኾነ ዊልፍረድ ዝሃም ምሳጋንታ ካብ ምጅማር ናይዚ ክራማት ምስግጋር ተጻዋቲ አትሒዛ ከተጣየቀሉ ጸንሐት ክለብ አርሰናል ክጽምበር ከም ዝደልዩ ሓቢሩ ዘሎም ንሱ ምስ ክሪስታል ፓላስ ጥዑም ናይ ጾታ ግዜ ይሕሊፈ ሕጂ ድማ ምስ አርሰናል ክጻወት ባህገይን ድሌተይን ክብል እትወዲ 26 ዓመት ተጻዋታይ ገሊጹ ዘሎም ድሕሪ ኣዝዩ መሰናኸል ዝበዝ حجزي أب عمت سبورت كلتشان عصرت حمشان كاب مانشستر يونايتد ناب كريستال بالاس تتمبرم ايبوري كاوساي اتقعي ولا كوا داغماي مانشستر يونايتد كتملسو دليتن تلوام بزي كازيون توتنهام ابلعل تتصاوتاي تقداسنت يحديرا زلا غانتام نتصاوتاي المعداق بارسنال 4 مليون باوند تسلع لزولو ويلفرزهم كاب غانتانا كوت دليت يبلين بزا غانتا سنغرنا دما واو يكونن بزي مسر تتصاوتاي نابتا غانتا كخيد كساب زليم مس اكايت تا غانتا كنزراربينا كبل ناي قدم عالمي هاجرات غانتا انجليز نبره روي هودسون مس سكاي سبورت ابز غبرو علال اغنزيبوم غانتاي بزي بينسنت كومباني هيوت كتزرق تخيل ياكبل أسلطاني بيب غوارديولا تزاريبهم شامبيون بريمير ليج عادي انجليز كلتشان 18 زخونت مانشستر سيتي بينسنت كومباني ولون اتي ببزحات غانتاتات زهدن زلو انجليزا تتصاوتاي ليستر سيتي نمعداغو حساب لبا انت زي سمرلا بزي قدس كم وترو عود كم زي فليوم أسلطاني ارديوم كم زفلت مانشستر سيتي دحرتي بينسنت كومباني مساغانتا كم زي قصل محبارهم كم متكاتاناتو دما 8 مليون باوند سلعة نإنجليزاوي تخلخلاي هاري ماغواير نمعداقا تنعتبل زلام نزو طرح زي كونه التتصاوتاي انت زي سليتو ادما مازنا ناب جونسونز امريك لابورتن نيكولاس اوتاميندي قولح كتبل كم تقدد يوزنقر بزعج ادما كم زي رتاع زقلص اسلطاني تاغانتا بيب غوارديولا غن فليز بلا حسابي انقيد زولم نود 34 عمت فرديناندينو نا مسمر كومباني ممصا زبليوم ابغانتانا 3 ميلا اتصاوتا ام مسمر مكل خلينا نختل سلازي دما فرديناندينو نبوتا بينسنت كومباني زي شفنلو مخنيات يلن كبل حبيرلم كلهم تتصاوتاي حقوساتهم زلوم نالبات حدش تتصاوتاي كا يصمبرنا يخون زفلط يبلين زام سايز لاغانتا كولا سمرت اللوام ابزي كساب حج زكايدناو اكايدا صبوقينا زلنا جرمنايت باير مونيخ نليروي سان نمغزا حساباتا افسي سلام سان انتدليو كخيد خيليوم كم قحتو ازي كبل نكلخو غن نصلقو اينا مالتي ايكونن كبل ارديوم انجليزايت كلب مانشستر يونايتد نتتصاوتاي جوفنتوس ارجنتيناوي بابلو ديابالا ناب اولد ترافورد نمقعزو مس تتصاوتاي ركب كم زكايرت لومي زوص زلو زيناتاتيوم እዚ ዜና እዚ ኣስዒቡ መጻኢ ናይ ሮሜሎ ሉካኩ ዜው ሓሰት ዘላ ማንቸስተር ዩናይትድ ከሐድሽ ኣጥቃዓይ ኣብ መሳርዓ ንምጽምባር ኣብ ዕዳጋታት ሓሶት ትብል ከም ዘላውን ተጠቂሶም ምስ ምምጻእ ፖርቱጋላዊ ኮኸብ ተጻዋታይ ክሪስቲያኖ ሮናልዶ ህስስ ዝበለት ዓመት ዝሕለፈ ዲያባላ ምምጻእ ሳሪ ዕግበት ከም ፎይታ ከም ዝፈጥረሉን ብገለ ወገናት ዝወሃብ ዘሎ ሓበሬታ እዩ አርሙሽ ስፓኛዊት ክለብ ባርሴሎና እንተ ጻዋታ ያነበር ብራዚላዊ ኔይማር ናብ ኖ ካምፕ ንምምላሱ 9 ሚሊዮን ፓውንድን ተወሰኽቲ ክልተ ተጻዋትን ዝሓሸ ሓድሽ ጥለብ ናብ ፓሪስ መቅረባ ተፈሊጦም ዛ ስፓኛዊት ክለብ ኣብ ትሽድሽተ ተጻዋቲ ኣካል ናይ ትውዕል ዝኾኑ ዝርዝር ንፓሪስ ኣቕሪባላ እቶም ዝቀረቡ ተጻዋቲ ድማ ፊሊፔ ኮቲኒዮ ኦስማን ዴምበለ ኢቫን ራኪቲች ኔልሰን ሴሜዶም ሳሙኤል ኡምቱቲ ከምኡውን ማልኮልም ከም ዝኾኑ እቲ ምንጪ ወሲኹ ኣረድዮም ከም ዝፍለጥ ብራዚላዊ ኔይማር ክብረ ወሰን ምስጋር ዓለምና ዝሰበረ 200
ሚሊዮን ፓውንድ ከፊላ ፓሪስ ሴን ጀርማን ቅድሚ 2 ዓመታት ከም ዝገዝኣቶ ይዝከር ብራዚላዊ ዳይሬክተር ክለብ PSG ብራዚላዊ ሪናርዶ ንኔይማር አመልኪቱ ኣብ ዝሃቦ ቃል ንኽልቲኦም ወገናት ዝዕግብ ጠለብ ተመጽዩ ክሰድዎ ፍቃደኛታት ምዃኖም ክሕብር ክኢል እዩ ወዲ 27 ዓመትን ኣብ ኮፓ አሜሪካ ብሰንኪ ኣብ ግጥም ምሕዝነት አንጻር ቀጠር ብዝገጠመ ማህረምቲ ኣብቲ ዓቢ ውድድር ዝበኾረ ኔይማር ኣብ ዝተፈላለየ እዋን ካብ ባርሳ ምውጽኡ ከም ዘጣዕሶን ናብታ ክለብ ክምለስ ድሌት ከም ዘለዎን ምግላጹን ብተደጋጋሚ ዝዝከር እዩ ዝሓለፈ ቅንያት ኣብ ሓደ ቃለ መሕትት እታ ዝበለጸት ተዘክሮኻ ተባሂሉ ኣብ ዝተሓተተሉ ድማ ምስ ባርሳ ኮይነ ንፓሪስ 6-1 ዝረታዕናላ ክብል ዝተዛረቦ ቃል ድሌታቱ ዘአንፍት ምዃኑን ብዙሓት ተንተንቲ ዝሰማምዑሉ ሓቂ እዩ ዝኸበርኩም ተኸታተልቲ ዩቲዩብ ቻናል ሲነማ ሰመረም ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን